ቤት ትምህርቲ ሕርሻን ቴክኒክን ሓጋዝ ብ25 ሰነ 128 ተምሃሮ ብሰርቲፊኬት ምምራቓ ዝፍለጥ እዩ። ምሩቓት ንዝተዋህቦም ትምህርቲ ኣብ ባይታ ብምትግባር ውሕስነት መግቢ ኣብ ምርግጋጽን ንዘምሃሮም ህዝብን መንግስትን ኣብ ምኽሓስን ብዝለዓለ ከም ዝነጥፉ ድልውነቶም ኣረጋጊጾም ኣለዉ። ነዚ ኣመልኪቱ ወኪል ኤሪና ሰመረ እዮብ ንዝለኣኾ ጸብጻብ ሓያሎም በረቐ ከቕርቦ እዩ። ብ25 ሰነ ካብ ቤት ትምህርቲ ሕርሻን ቴክኒክን ሓጋዝ ዝተመረቑ ተምሃሮ ወፍሪ ልምዓት ብሓፈሻ ንጥፈታት ምስግጋር ናብ ዘመናዊ መስኖኣዊ ሕርሻ ድማ ብፍላይ ንምድንፋዕ ብትግሃት ክዓዩ ምዃኖም ብምግላጽ ድልውነቶም ንግብራዊ ስራሕ ኣረጋጊጾም። ምሩቓት ሙሉእ ብርሃን ተኽላይን ጀማል መሓመድ እድሪስን ኣብ ዝሃቦ ርእይቶ፣ ብዝተምሃሩሉ ዓውዲ ትምህርቲ ንህዝቦምን መንግስቶምን እናገልገሉ ሞያዊ ክእለቶም ከማዕብሉ ምዃኖም ብምሕባር፣ ከይተሓለሉ ንዘምሃሮም መምህራንን ወለድን ብዓቢኡ ድማ ሕብረተሰብን መንግስትን ኣመስጊኖም። ካብ ተሳተፍቲ ናይቲ ጽምብል ጳጳስ ኤጳርቅና ካቶሊካዊት ቤተ ክርስቲያን ከረን ኣቡነ ኪዳነ ማርያም የዕብዮን ሼኽ መሓመድ ዑመርን ብጊደኦም፣ ህዝብን መንግስትን ኤርትራ ኣብ መንእሰያት ንዘካይድዎ ዘለዉ ወፍሪ ብምምስጋን፣ ተምሃሮ ጻዕሮም ከሐይሉን ኣብ ስራሕ እውን ተወዳደርቲ ኮይኖም ክወጹን ኣዘኻኺሮም። ካብ ወለዲ ኣባል ሚኒስትሪ ዜና ኣቶ መሓመድ እድሪስ መሓመድን ኣቶ ተኽላይ ስብሃቱን ድማ፣ ደቆም ኣብዚ ደረጃ እዚ ምብጽሖም ሕጉሳት ምዃኖም ብምጥቃስ፣ ኣብ መስርሕ ምርግጋጽ ውሕስነት መግቢ ብትግሃትን ተወፋይነትን ክነጥፉ ዘለዎም ጽኑዕ እምነት ገሊጾም። ካብ ቀደም ኣብዚ ቤት ትምህርቲ እዚ ክኣትወለይ እትምነ ነይረ። እቲ ድሌት ናተይ ድማ እንሆ ተፈጺሙ። ሎሚ ድማ ኣብ መመረቕቱ በጺሕና ኣለና። ኣብዚ ግዜ እዚ ድማ ሓላፍነት ተሰኪሙ ኣብ ዝለዓለ ደረጃ ክበጽሕ ወይ ድማ ኣብ ምዕባለ ሃገር ክሳተፍ ድማ ናትና ወለዲ ኣበርክቶ ልዑል እዩ። ክንሕግዝዎም ከም ዘለና። ኣነ እውን ሕጉስ እየ። ዋላ እውን ታሕጓሰይ መግለጺ ክረኽበሉ ይክእልን እየ። ብዘይ ቀልዓለም ጽቡቕ፣ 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 ናይ ጽቡቕ፣ ጽቡቕ እዩ። እና እዚ ሕጂ ሃገሩን ወለቱን ንነብሱን ክሕግዝ ክኣሊ ኣፍራዪ ዜጋ ክኸውን ዝያዳ ሓላፍነት ዘሸክሞ ምዃኑ እዚ ቤት ትምህርቲ እዚ ረኺበዮ ኣለኹ። ወይዘሮ ጽገወይኒ ክብረኣብ፣ ኣቶ ኤፍሬም ስዩምን ኣቶ ግርማይ እስቲፋኖስን ብወገኖም፣ ሞያዊ ዓቕሚ ሰብ ምስ ዝተኣታቶ ዘሎ ሓደስቲ ማሽነሪታት ተደሚሩ፣ እቶታውነት ሕርሻ ኣብ ምኽዕባት ልዑል ኣስተዋጽኦ ከም ዝገብር፣ እዚ ድማ ኣብ ምጭባጥ ሃገራዊ ራእይ ቀሊል ገስጋስ ከም ዘይከውን ሓቢሮም። ቤት ትምህርቲ ሕርሻን ቴክኒክን ሓጋዝ ሎሚ ዓመት ንመበል 13 ግዜኣ 128 ተምሃሮ ብዝተፈላለየ ዓውደ ትምህርቲ ብደረጃ ሰርቲፊኬት ከም ዘመረቐት ይፍለጥ።